Dempsey WhatsApp ውድብ Media ስምረት አበ ከተማ አዲስ አበባ መስራታዊ ጉባኤ የካይድ አብዘለለ እዋን በፕሬዝዳንት ታደሰ ወረደ ዝምራሕ ጉጅለ ግዚያው ምሕዳር ድማ አበ ዞባ ደቡብ ህዝባው ኮንፈረንስ ከካይድ መውዓሉ ንምፍላጥ ተኻይሉ ካብ መስረቲ ውድብ ስምረት ሓደ ጌታቸው ረዳ ኣብ ትግራይ ስርዓት አልቦነት ኣብ ጫፍ በመጽሑ ምኽንያት ኣብ ትግራይ ክሳለጥ ዝግበኦ ዝነበረ መስራታዊ ጉባኤ ስምረት ብዝሕዝን መገዲ ኣብ አዲስ አበባ ነካይዶለና ከበል ጉባኤ ውድቡ ስለምንታይ ኣብ አዲስ አበባ ከም ዘካየደ አብሪሁ حتى TBS زعلت أبو وشت تجراين كاب تجراي وصان بزعباز تخيلوا داسات دك تجراي زت أمتى يخون اتحتتا كم السعب قد سليم تجارو حبيروم زتكسو حبيروم كزي خلصو زبل بحلا أب حد أوان ترى يتف أبهلا خوينو أي ترفن يدقم يدقاقملو تجارو حبيروم زوفرو حبيروم كزي نبرو زبل بحلا أبزخنا أوان أبزخنا مريحنا ترى يتف زانتا كخوني كألن يدقم يدقاقملو إذا قدم انتبل أب عاود صدياش حد شعت 283 عام تمرت زقب عاود تنتقان بزي مركب تقليتو تجراي كابت انتاو كينات بزي يدحن مدرخ تقليتو عاود سنة خلتشحن 10 سلستن نبرخة تجراي بزي موعال تجليتو بريتوريا نبرو حت جراي بزي موعال تجليتو وزتن حزون مبار أبستقرت ما قلت معدي أبستقنت أجرما بهير أبستسبر حق منجستنا أبستبتنا ود بهير وزت خونكا بحال زخل نجار انتلو تجارو حبيروم زتكسو حبيروم كزي خلص زبل أبا حلايو تجارو حبيروم زوفرو حبيروم كزي نبرو زبل أبا حلاونيو ودب حوحات فتوى تسأل ترجم زلوا ودبيو إذا ودب أبطلع ميدا بوليتيكات وداديرو سعيرو كركب ويتسعيرو كودق دقلو ومبر ببلو كتف ويون ملكوتاوي جرمان منفسن كدينكا عدما ولدتات ان حنششك نبر اي جبان از قوام اتومنتا بهير زحاليون حزبهم ون زحسبو كوان تخونه ازينا بجبرك وعلى جن اب مريحنته بزتفطره كفتت انه فح ጭንግራ ሒሉ ናብ ሰለስተ ተፈናጽሑም ህዝብን ሊቅን ብልክዕ እዚ ቁጽር ዝክፈናጻሕ ገይሩወሎም ሎም ዕለት መስራታይ ጉባኤ ዘካይደ ውድብ ዲሞክራሲያዊ ስምረት ብቀንዱ ኣብቲ ዝተካይደ ጉባኤ ዘይተሳተፉ አካላት መሪሕነት ተመስረተ ነተብ ትግራይ ዘሎ ካይዳ ዘይተቀበሉ መሪሕነትን ዜጋታትን ተመስሪቱ ናብ ስራሕ ዝኣቱ ዘሎ ፖለቲካዊ ትካል እኾይኑሎም ንምንታይ ጉባኤው ኣብ አዲስ አበባ ዘካይደ ዝብል ሕቶም ብጸለወን ዝፈትወን አካላት ዝለዓል ዘሎ ሕቶ ኮይኑ ኣብቲ መድረኽ ኣብ ትግራይ ጸጥታው ሕስና ዘበናሲና ዘድምጽ መብርህ ምሃቡ ጸገምታ ብሄር ክንደየናይ ዓቅሚ ዘለዎ ምዃኑ ዘርኢ ኮይኑ ተረኺቡሎ እዚ ውድብ እዚ ህዝቢ ትግራይ ብውድብ ሕወሓት ይበጽሖ ካብ ዘሎ በደልን ጸገምን ተገላጊሉ መገዲ ሰላምን ልምዓትን ክሕዝ ቀጸለ ውድብ ምዃኑ ኣብቲ መድረኽ ዝተረኸበ ፕሬዝዳንት ትውድብ ጌታቸው ረዳ ምግላጹ ዝተሰምዐ ኮይኑ ብሓዱሽ ተሓሳስባ ዝተዋቀረ ውድብ ምዃኑ እንትዛረብ ተሰኒዱሎም ህልውና ህዝቢ ትግራይ ምሕላውን ንምርግጋጽን ቀንዲ ተልእኾ ትውድብ ምዃኑ ኣብ ዝገልጽ ቃል ጌታቸው ረዳ ምስ ደጋውን ውሽጣውን ሓይልታት ልዝብ ብምፍጣር ንሰላም ዝኸውን ኩሉ ዋጋ ከም ዝኸፍሉ ኣፍሊጡ ውድብ ስምረት ክሳብ ሕዚ ልዕሊ 5600 አባላት ከም ዘመዝገበ ዝገለጸሉ ጉባኤ ኮይኑ ብርክት ዝበሉ ዕድማት አጋይሽ ተረኺቦም ኣለዉ ኣብዚ መድረኽ እዚ ካብ ዝተረኸቡ ውልቀ ሰባት ሓደ ጀነራል ጻድቃን ገብረትንሳኤ ውድብ ስምረት ብሓሳብ እንበር ብሓይሊ ድሌቱ ዘየሰጉም ውዳበ ኮይኑ ምስራቱ ናይ ህዝቢ ትግራይ ድሌት ሰላም ዘመላኽት እዩ ከብል ገሊጹ ጀነራል ጻድቃን ካብቶም ኣብ ትግራይ ከይነብር ብጾትና ምሻዕብያ ሸሪኾም ክቀትሉና ተዳልዮም ዝብሉ አካላት ሓደ እንትኾን እዚ ትግራይ ኣብ ኢድካል ሓይሊ ከም ዘላ ዘምስል አቀራርባ ነበር አማኻሪ ፕሬዝዳንት ዝኾነ አሰፋ ብርሃን ባዕሉ ጌታቸው ረዳን ደጋጊሞም እንትገልጽዎ ይስምዑ እዮም ወላኳ ገለ መራሕቲ ትግራይ ኣዘዝቲ ሰራዊትን እዚ ክቀትሉና ይሓስቡ እዮም ዝብል ክሲ እንተነጸግዎ ንመስራታይ ጉባኤ ውድብ ስምረት ዝኸውን ውሕስና ዘይምርካቦም ካልእ ዝማዕበለ አጀንዳ ክኸውን ገይሩዎሎም ካብ ብልጽግናን ካብ ብሄራውያን ውድባት ትግራይን ተወከልቲ ዝተረኸብሉ እዚ ጉባኤ መሪሕነቱ ክመርጽን አንፈት ቃል ስመጻ ከቐምጥን እዩ ተባሂሉ ዝግመት እዚ ናይ ጉባኤ ዳስ ኣብ ትግራይ ብኻልእ ፖለቲካዊ ዳስ ተዓጅቡ ክካየድ ምውዓሉ ኣብ መእተዊና ከም ዝበልናዮ ምልክት ሓቢሮም ዝወፍሩ ሓቢሮም ከዘይነብሩ ዝብል ባህላ ኮይኑ ዝወዓለ ዓቕሚ ትግራይ ጌርካ ሙሳድ ይከኣል መበል 14 ጉባኤ ሕወሓት ካብ ዘምጾም ብሄራዊ ጣጣታት እቲ ሓደ ኣብ ዞባ ደቡብ ዝተፈጠረ ዘላቂ መፍትሒኡ ዛጊድ ዘይተፈለጠ ፖለቲካዊ ምቁስሳሉ ይበሃል እቲ ዞባ ዝውክልዎ አባላት ኣብ ዘይለኣኸሉ እንታይ ከየምጾ ተባሂልና ዝብል ስምዒት ኣብ ዝተፈጠረሉ ኩነታት ዝተኻየደ ጉባኤ ብምዃኑ ልብ ራያ ክርሕቕ ገይሩ እዩ ዝብል ብሓደ ገጽ አባልናን መሪሕነትናን ድማ ኣብ ጉባኤ ውድቡ ክርከብ ተዳልዩ ነይሩ ምስ ጸላእቲ ዝተጻመዱ አካላት እዮም ከልኪሎም ሒዞምዎ ዝብሉ ርእቶታት ድማ ብኻልእ ገጽ ወጢሮም ዝሓዝዎ ህዝቢ ዞባ ደቡብ አንጻር ኩሎም ብስሙ ዝግበሩ ሰልፍታት ደዊሉ መራሕቱ ክመክር ደቆ የማን ክትሕዝ ምፍታኑ ኣብ ሰልፍታቱ ዝወዓለን ድምፁ ዘቃልሐን TBS ህያው ምስክር እዩ በትበለ በዚ ንልዕሊ ሓደ ዓመት ዝተገበረ ህልኽ ዘወድእ ሰላማዊ ቃልሲ ብብረት ብዝተሓገዘ ቃልሲ ምንጠላ ማህተምን ሰበራ ቤት ዕዮን ተኻይዱ ተሰዳድን መሳደድን የለን ኣብ ዝበሃለሉ ፖለቲካዊ
መድረኽ መላእ መሪሕነት ተጋሕጢጡ ካብ ቤቱን መሬቱን ክጠፍእ ተገይሩ ጉዳይ ሕሞራ ዘይወደ ህዝቢ ትግራይ ጉዳይ ራያ ካልእ ዕዳ እንትኾኖ እዩ ዝተረኣየ እዚ ሎም ዕለት ፕሬዝደንት ታደሰ ረጊጽ ውዒሉ ዘሎ መሬት ድሕሪ ዝምንጠላ ማህተም ክንደይ መንእሰይ እቲ ከባቢ ገዲፍዎ ኸይዱ እዚ ሎም ዕለት ዶክተር ደብረጽዮን ውዒልዎ ዘሎ ኣዳራሽ ክንደይ መሪሕነት እቲ ዞባ ተሰናቢትዎ ኸይዱ እቲ ሎም ዕለት ዝናቡ ዝዛረበሉ ዝነበረ ልሳን ክንደይ ወዲ ራያ ከም ዘይዓዱ ተራኢሉ ወዘተ ሕዚ ክሕተት ዝግብኦ ሕቶ እዩ እቲ ጥቕሉል ዘረባ እዞም መራሕቲ እዚኦም ኣብ ትግራይ ይኹን ኣብ ኣዲስ ኣበባ ዝእከበሎም ዝመስሉ ዘለዉ ኣዳራሻት ከመይ ናይ ትግራይ ዓቕሚ ናይ ምብታን ኣዳራሻት ምዃኖም ንምርዳእ ንወላዲት እዞም ክልተ ሓይልታት እዚኦም ምሕታት እኹል መረዳእታ መሃበ ደቃ ተኾራምያ እምበኦም ሒዞም እንተ ተጓነጹስ እታ ኣዶ ትሕጎስዶም አልካ ሓደርካ ዝተኸላልኡ ደቃ ማዕዶ ማዕዶ ኮይኖም ዝጸበቁን ዝደመቁን እንተ መሰሉስ እታ ኣዶ ትሕጎስዶም ሓንተ ዶ ክልተ ዝደቃ ክልቲኦም ዳሳት ተኺሎም ጓይላ እንተ ዕምሩስ ሓጎሳ ሙሉእ ይኸውንዶ ዝብል እዩ እዚ ነገር ኣርቂካ እንትርአ ዝህልው ጉሉህ ምስሊ ሎም ዕለት ዝወዓሉ ዳሳት ራያን ሸዋን ዘርኢ እንትኸውን ዝርአ ግን ነቲ ኣብ መዝራሕ ዲኡ ዳስ ደው ዝበለ ሰነፍ ኣሰላፈ ኣይኮነን ወይ እውን ነቲ ከንፈሩ ነኺሱ ግን ክስሕቕ ዝደሊ ዝመስል በዓል ዳስ ኣይኮነን ካብ ባእሲ መራሕቲ ንዝነግድ ካብ ምፍራስ ብሄር ንዝኸስብ ካብ ምብታን ዓቕሚ ትግራይ ንዘትርፍ ዝርኢ ምስሊ ኣይኮነን ዝርአ ነቲ ካብ ክልቲኡ ዳስን ዝህብዎ ረብሓን ንላዕሊ ዝሓስብ እዩ እቲ ምስሊ ዝርአ ዝወሃቦ ሚዛን ተጋሩ ሓቢሮም ዝትክሱ ሓቢሮም ከዘይኹልሱ ዝብል ኣባሃላ ከይድገም ንዝፅዕር እዩ እቲ ምስሊ ዝርአ ተጋሩ ሓቢሮም ዝወፍሩ ሓቢሮም ከዘይነብሩ ዝብል ኣባሃላ ቅርሲ ተጋሩ ከይኸውን ንዝፅዕር ንብሄር ዝእመን ሓይሊ እዩ ሰላም ንትግራይ